ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። መርሃዊ ቅዱስ ናብ ንኡስ ቱር ዲ ፍራንስ ነቒሉ ኣሎ። ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ምስ ክለቡ ኣስታና ብምዃን ናብቲ ብንኡስ ዙር ፈረንሳ ዝጽዋዕ ክራይቴሪዩም ዱ ዳፊኔ ክሳተፍ ምዃኑ ፕሮ ሳይክሊን ኣብ ወግዓዊ መርበብ ሓበሬትኡ ገሊጹ። እዚ ከም መዳለዊ ንዙር ፈረንሳ ዝሕሰብ ዓቢ ዓለም ለኻዊ ጸወታ ካብ ዕለት 12 ወርሒ 8 ናይዛ ወርሒ ጀሚሩ ንሓሙሽተ መድረኻት ክጓዓዝ እዩ። ኣብዚ ናይ ሎሚ ዓመት ጸወታ ዓበይቲ ተቐዳደምቲ ከም ሮማን ባርዴ፣ ሚኬል ላንዳ፣ ፔተር ሳጋን፣ ጁልያን ኣላፊሊፕ፣ ኡራን፣ ሮግቤርቶ፣ ዳን ማርቲን፣ ኣንድሬ ግሬፐል፣ ኣዳም ያትስ፣ ኣሌሳንድሮ ቫልቬርደ፣ ክሪስ ፍሩም፣ ኢጋን ቤርናል፣ ቶም ዱሞላ፣ ኣሌክሳንድሮን ክሪስቶፍ፣ ናይሮ ኪንታና ምስ ሓዉ ዳየር ኪንታና ዝኣመሰሉ ዓበይቲ ተቐዳደምቲ ክሳተፉ ምዃኖም እቲ መርበብ ሓበሬታ ወሲኹ ገሊጹ። ካብ 2012 ኤርትራውያን ተቐዳደምቲ ኣብዚ ውድድር ዓመታዊ ብዘይምቁራጽ ክሳተፉ ክኢሎም እዮም። ዳንኤል ተኽለሃይማኖት ኣብ 2015 ከምኡውን 2016 ኣከታቲሉ ንክልተ ዓመታት ኣንበሳ ዓቐብ ብምስማይ እውን እቲ ድሕሪ 60 ዓመታት ኣከታቲሉ ኣንበሳ ዓቐብ ናይዚ ውድድር ተሰምየ ተቐዳዳማይ ክኸውን ክኢሉ እዩ። ኣብ 2018 ኣማኑኤል ገብረእግዚኣብሄር ኣብ ውሉል ብጫ ማልያ ዝሓዛ ናይ መበል 22 ደረጃ ድማ እታ ዝበለጸት ናይ ሃገርና ደረጃ ናይዚ ውድድር ኮይና ክሳብ ሕጂ ብኽብሪ ትስመ ኣላ። መርሃዊ ቅዱስ ንፈለማ ግዜ እዩ ኣብ ዙር ዳፊነ ክሳተፍ። ኣብዚ ውድድር ጽቡቕ ብቕዓት ምስ ዘመዝግብ ድማ ኣብ ቱር ዲ ፍራንስ ናይ ምስታፍ ዕድሉ ክሰፍሕ እዩ። ጽቡቕ ዕድል ንመራ። ብራዚላዊ ናይ ክንፊ ኣጥቃዓይ ክለብ ቸልሲ ዊልያን ናብ ኣርሰናል ንምጽንባር ውልቃዊ ስምምዓት ከም ዘካየደ መርበብ ሓበሬታ ESPN ሓቢራ። ኣብ ስታንፎርድ ብሪጅ 7 ዓመታት ዝጸንሐ ዊልያን ብኣሰልጣኒ ላምፓርድ ንዝቐረበሉ ውዕል 2 ዓመታት ብምንጻግ እዩ ናብ ኣርሰናል ክጽንበር ተሰማሚዑ ዘሎ። ኣብ መወዳእታ ናይዛ ወርሒ ውዕሉ ዘብቅዕ ዊልያን ኣብ ዝሓለፉ ክልተ ግጥማት ብሰንኪ ፎኪስ ማህረምቲ ካብ ጸወታ ክበኩር ተገዲዱ እዩ። ክለቡ ቸልሲ ቀዳም ኣንጻር ባየር ሙኒክ ኣብ ተካይዶ ናይ ካልኣይ እብረ ጸወታ ድማ ኣብቲ ግጥም ከም ዘይርከብ እዩ ካብ ለንደን ዝወጹ ዘለዉ ዜናታት ዝሕብሩ። ድሕሪ እዛ ጸወታ ድማ ዊልያን ሙሉእ ብሙሉእ ኣባል ጋነርስ ክኸውን ትጽቢት ይግበረሉ። ዊልያን ንሰሙን 100,000 ፓውንድ እናተኸፍሎ እዩ ኣብ ኤሚሬትስ ን3 ዓመታት ክጻወት ተሰማሚዑ ዘሎ። መርበብ ሓበሬታ ዴይሊ ቴሌግራፍ ከም ዝሓበረቶ፣ ጋቦናዊ ኣጥቃዓይ ክለብ ኣርሰናል ፒየር ኤሜሪክ ኦባመያንግ ኣብታ ጋንታ ንተወሰኽቲ 3 ዓመታት ንክጸንሕ ፊርማን ወረቐትን ንምርካብ ኣብ ጫፍ ከም ዝበጽሐ ሓቢራ። ካብ ቦሩስያ ዶርትሙንድ ናብ ጋነርስ ድሕሪ ምጽንባሩ ዓንዲ ሕቖ እታ ጋንታ ክኸውን ግዜ ዘይወሰደሉ ኦባመያንግ፣ ዝሓለፈ ሰሙን ክለቡ ኣርሰናል ኣብ ልዕሊ ቸልሲ ብምዕዋት ንመበል 14 ግዜኣ ተዓዋቲት ጽዋእ FA ካፕ ኣብ ዝኾነትሉ ምሸት እውን ልዑል ኣበርክቶ ከም ዝነበሮ ይዝከር። ስሙ ብተደጋጋሚ ምስ ክለባት ባርሴሎና፣ ኢንተር ሚላንን ማንቸስተር ዩናይትድን ክተሓሓዝ ዝወርሐ ኦባመያንግ፣ ንሰሙን ልዕሊ 250,000 እናተኸፍሎ ክሳብ 2023 ንምጽናሕ እዩ ተቓሪቡ ዘሎ። ኣሰልጣኒ ኣርሰናል ሚኬል ኣርቴታ ኣብ ዝቕጽል ዓመት ውድድር ነታ ጋንታ ኣብ ኦባመያንግ መሰረት ገይሩ ክሃንጻ መደብ ኣውጺኡ ከም ዘሎ ዝፍለጥ እዩ። ኦባመያንግ ሎሚ ዓመት ኣብ ግጥማት ፕሪምየር ሊግ 22 ሸቶታት ብምምዝጋብ እታ ጋንታ ኣብ ሻምናይ ደረጃ ኮይና ውድድራ ክትዛዝም ልዑል እጃም ገይሩ እዩ። ወኪል ኢጣልያዊ ኣካፋሊ ክለብ ቸልሲ ጆርጂኒዮ ዝኾነ ዣኦ ሳንቶስ፣ ዓሚሉ ደጊሙ ምስ ማውሪዚዮ ሳሪ ንክሰርሕ ድሌት ከም ዘለዎ ምስ ኪስ ኪስ ዝተባህለት ኣብ ናፕልስ ዝመደበራ መደበር ራድዮ ኣብ ዝገበሮ ቃለ መሕትት ሓቢሩ። ኣብ ናፖሊን ቸልሲን ምስ ሳሪ ሓቢሩ ዝሰርሐ ጆርጂኒዮ ምስ ምምጻእ ላምፓርድ ቀዋሚ ቦታ ክረክብ ብዘይምኽኣሉ እዩ ናብቲ ከም ኣቦኡ ዝሪኦ ሳሪ ደጊሙ ክጽንበር ዝደሊ ዘሎ። ኣብ ዝኸዳ ጋንታ ኣብ ጆርጂኒዮ መሰረት ገይሩ ጋንታ ዝሃንጽ ሳሪ ሎሚ ዓመት ምስ ጁቬንቱስ ብምዃን እቲ ዝለመዶ ቅዲ ጸወታ ከም ዘየንጸባረቐ ብብዙሓት ተንተንቲ ስፖርት ክንቀፍ ምጽንሑ ዝዝከር እዩ። ኣብ ቀጻሊ ድማ ሳሪ ንጆርጊኒዮ ናብ ጁቬንቱስ ብምምጻእ እቲ ዝልለየሉ ሳሪ ቦል ዝብል ቅዲ ጸወታ ደጊሙ ከዘውትሮ ከም ዝደሊ ምስቲ ኣሰልጣኒ ቅርበት ዘለዎም ወገናት ይገልጹ። ንእንግሊዛዊ ኣካፋሊ ዌስት ሃም ዴክላን ራይስ ንምምጻእ ኣብ መስርሕ ዘሎ ላምፓርድ፣ እቲ እንግሊዛዊ ናብታ ጋንታ ምስ ዝጽንበር ጆርጊኒዮ ብዘይወዓል ሕደር ካብታ ጋንታ ክሰናበት ምዃኑ ወኪሉ ኣብ መወዳእታ ሓቢሩ። ክለባት ቸልሲን ቶተንሃምን ንኣልጄርያዊ ሜሲ ብዝብል ቅጽል ዝልለ ኣጥቃዓይ ብሬንትፎርድ ቤን ራሕማ ናብ ጋንታታተን ንምጽንባር ኣብ ሓያል ስራሕ ተሸይመን ከም ዘለዋ ተሓቢሩ። ቤን ራሕማ ኣብዚ ዓመተ ስፖርት ምስ ብኣናህብ ዝብል ቅጽል ዝልለዩ ብሬንትፎርድ ብምዃን ኣብ ዘካየዶም 46 ግጥማት 17 ሸቶታት ክመዝግብ እንከሎ፣ 10 ክወዓሳሱ ድማ ንደቂ ጋንትኡ ኣቐቢሉ እዩ። ክለቡ ብሬንትፎርድ ዝሓለፈ ሰሙን ናብ ግጥማት ፕሪምየር ሊግ ንምሕላፍ ኣንጻር ፉልሃም ኣብ ዘካየደቶ ግጥም 2 ብ1 ተሳዒራ ደጊማ ኣብ ታሕተዋይ ዲቪዥን ክትጸንሕ ምዃና ኣረጋጊጻ እያ። ኣቐዲሙ 25 ሚልዮን ፓውንድ ዋጋ ተተሚኑሉ ዝነበረ ቤን ራሕማ ክለቡ ናብ ግጥማት ፕሪምየር ሊግ ክትሰግር ብዘይምኽኣላ ግን ዋግኡ ናብ 16 ሚልዮን ወሪዱ ከም ዘሎ ተሓቢሩ እዩ። ቸልሲ ኣቐዲማ ነቲ መስርሕ ክትቅልሶ ድሕሪ ምጽናሕ፣ ጓል ከተማ ቶተንሃም ድማ ኣገልግሎት ናይዚ ኣልጄርያዊ ሜሲ ንምርካብ ነቲ መስርሕ ተጸንቢራቶ ከም ዘላ መርበብ ሓበሬታ ቶክ ስፖርት ኣብ ዓምድታቱ ኣስፊርዎ። ኣብ ዝተፈላለዩ ቦታታት ናይ ምጽዋት ብቕዓት ዘለዎ ወዲ 22 ዓመት ተጻዋታይ ኣርሰናል ሜትላንድ ናይልስ ክወጽእ እንተ ደኣ ደልዩ ቀጠልያ መብራህቲ ከም ዝውልዕሉ ቦርድ ኣርሰናል ከም ዝሓበሮ ተገሊጹ። ኣርቴታ ዋላ እኳ ነቲ ተጻዋታይ ኣብ ዝተፈላለዩ ቦታታት ከጻውቶ ድሌት ይሃልዎ፣ ይኹን እምበር ከምቲ ዝድለ ናይ ምስላፍ ዕድል ክረክብ ብዘይምዃኑ ናብ ዝሓሸ ናይ ምስላፍ ዕድል ክረኽበላ ዝኽእል ጋንታ ክጽንበር እንተደልዩ ነጻ ምዃኑ እዩ ብኣባላት ቦርድ ኣርሰናል ተሓቢርዎ ዘሎ። ክለባት ብራይተን፣ ኤቨርተንን ቶተንሃምን ድማ ንሜትላንድ ናይልስ ኣባለን ንምግባር እጅግአን ሰብሲበን ዝጽበያ ዘለዋ ክለባት እየን። ይኹን እምበር ኣርሰናል ንናይልስ ንቶተንሃም የሕሊፋ ክትህብ ዘሎ ተኽእሎ ትሑት ምዃኑ ርዱእ እዩ። ናይልስ ብክለቡ ኣርሰናል ካብ 25 ክሳብ 30 ሚልዮን ተተሚኑ ዘሎ ተጻዋታይ እዩ። ተሓጋጋዚ ኣሰልጣኒ ኣስቶን ቪላ ጆን ቴሪ ንኤዲ ሃዊ ተኪኡ ኣሰልጣኒ ቦርንማውዝ ንምዃን ኣብ ዝርዝር ኣስማት ሕጹያት እታ ጋንታ ከም ዘሎ ተሓቢሩ። ቦርንማውዝ ድሕሪ 5 ዓመታት ጻንሒቶም ኣብ ፕሪምየር ሊግ ናብ ታሕተዋይ ዲቪዥን ምምላሶም ዝዝከር እዩ። ኣብ ዝተፈላለየ እዋናት ኣብታ ጋንታ ን11 ዓመታት ከም ኣሰልጣኒ ኮይኑ ዝሰርሐ ኤዲ ሃዊ ድማ ምስታ ጋንታ ብምርዳእ ካብ መዝነት ምስልጣን እታ ጋንታ ምእላዩ ይፍለጥ። ዋላ እኳ ናይ ነዊሕ እዋን ተሓጋጋዚ ኤዲ ሃዊ ዝኾነ ጃሶን ቲንዶል ነቲ ቦታ ክትክእ እዩ ዝበሃል እንተጸንሐ፣ እታ ጋንታ ግን ናብ ዝሓሸ ደረጃ ከብጽሕዋ ዝኽእሉ ልምዲ ዘለዎም ኣሰልጠንቲ ሃሰው ትብል ከም ዘላ እዩ ተሓቢሩ። ተጻዋታይ ነበር ቸልሲን ሃገራዊት ጋንታ እንግሊዝን ዝኾነ ጆን ቴሪ ድማ ሓደ ካብቶም ኣብ ቀጻሊ ዓመት ንቦርንማውዝ መሪሖም ኣብ ግጥማት ሻምፒዮንሺፕ ክረኣዩ ዝኽእሉ ኣሰልጠንቲ ክኸውን ዘሎ ተኽእሎ ልዑል ምዃኑ ጋዜጣ ሚረር ሓቢራ። ካብ ቴሪ ብተወሳኺ እውን ሓለቓ ጋንታ ሊቨርፑል ዝነበረን ኣብዚ እዋን እዚ ድማ ኣብ ምስልጣን ስኮትላንዳዊት ሬንጀርስ ዝርከብ ጀራርድ እውን ካብቶም ኣብ ዝርዝር ኣስማት ክለብ ቦርንማውዝ ዘለዉ ኣሰልጠንቲ እዩ። ስፓኛዊ ኣካፋሊ ማንቸስተር ሲቲ ዴቪድ ሲልቫ ድሕሪ ምዝዛም እዚ ዓመተ ስፖርት ንኢጣልያዊት ክለብ ላዚዮ ንምጽንባር ምስታ ጋንታ ኣብ ምዝራብ ከም ዘሎ ስካይ ኢጣልያ ሓቢራ። ኣብዚ ዓመተ ስፖርት ቀንዲ መቀናቕንቲ ተዓዋቲት ሴሪ ኣ ጁቬንቱስ ኮይና ዝቐነየት ላዚዮ ኣብ መወዳእታ ግጥማት ብዘርኣየቶም ድኹም ውጽኢታት ግን ውድድራ ኣብ ራብዓይ ደረጃ ኮይና ምዝዛም ዝቕጽል ዓመት ኣብ ግጥማት ሻምፒዮንስ ሊግ ዘሳትፋ ደረጃ ምሓዛ ዝፍለጥ እዩ። ማንቸስተር ሲቲ ኣብ ትሕቲ ሸኽ መንሱር ካብ እትኣቱ ንደሓር ኣባል ሲቲዘንስ ክኸውን ዝኸኣለ ሲልቫ ነታ ጋንታ ወኪሉ ልዕሊ 300 ግጥማት ከም ዘካየደን ተዓዋቲ ኣርባዕተ ግዜ ጽዋእ ፕሪምየር ሊግ ክኸውን ድማ በቒዑ እዩ። ኣጥቃዓይ ላዚዮ ሲሮ ኢሞቢሌ ኣብዚ ዓመተ ውድድር 36 ሸቶታት ብምምዝጋብ ንሌዋንዶውስኪን ሮናልዶን ኣኸቲሉ ወርቂ ጫማ ምዕዋቱ ዝዝከር እዩ። ሲልቫ ድማ ናብዛ ጋንታ ተጸንቢሩ ነታ ክለብ ናብ ዝሓሸ ደረጃ ኣብ ምብጻሕ ኣበርክትኡ ክገብር ትጽቢት ይግበረሉ። ኣሰልጣኒ ኤቨርተን ካርሎ ኣንቸሎቲ ናይ የማን ተኸላኸላይ ማንቸስተር ዩናይትድ ዲያጎ ዳሎት ናብ ክለቡ ንምጽንባር 10 ሚልዮን ሰሊዑ ከም ዘሎ ዴይሊ ሚረር ሓቢራ። ኣባል ሃገራዊት ጋንታ ፖርቱጋል ትሕቲ 21 ዓመት ዝኾነ ዳሎት ኣብ ምርጫ ኣሰልጣኒ ዩናይትድ ሶልሻየር ወጻኢ ብምዃኑ ሓደ ካብቶም ንፋይናንሳዊ ዓቕሚ እታ ጋንታ ንምዕባይ ካብታ ጋንታ ክሰናበቱ ዝኽእሉ ተጻወትቲ ምዃኑ ይንገረሉ። ዝሓለፈ ረቡዕ ማንቸስተር ዩናይትድ ኣብ ግጥማት ኣውዲቕካ ምሕላፍ ኤሮፕያን ሊግ ኣንጻር ላስክ ገጢማ 2-1 ኣብ ዝተዓወተትሉ ግጥም ዳሎት ናይ ምስላፍ ዕድል ተነፊግዎ እዩ። እዛ ግጥም ድማ ናይ መወዳእታ ግጥም ዳሎት ክትከውን ከም እትኽእል ምስ ማንቸስተር ዩናይትድ ቅርበት ዘለዎም ወገናት ይሕብሩ። ካብ ኤቨርተን ብተወሳኺ ባርሴሎና እውን ዳሎት ንምጽንባር ድሌታት ተርኢ ከም ዘላ እዩ ዝሕበር። ባርሴሎና ኣቐዲማ ኣብ 2018 ዳሎት ተጻዋታይ ፖርቶ ኣብ ዝነበረሉ ግዜ ከተፈርሞ መስርሕ ጀሚራ እኳ እንተነበረት፣ ኣብቲ ግዜ እቲ ኣሰልጣኒ ማንቸስተር ዩናይትድ ዝነበረ ጆዜ ሞሪኖ ግን ተቐላጢፉ ነቲ መስርሕ ከም ዝዛዘሞ ዝዝከር እዩ። ዳሎት ሎሚ ዓመት ንማንቸስተር ዩናይትድ ወኪሉ ኣብ 11 ግጥማት ጥራዩ ናይ ምስላፍ ዕድል ረኺቡ። ወዲ ዲያጎ ማራዶና ዝኾነ ጁኒየር ማራዶና ኣብዛ ፕላኔት ምድሪ ንኣቦኡ ዝወዳደሮ ተጻዋታይ ከም ዘየለ ሓቢሩ። ንሱ ኣብ መግለጺኡ ሜሲ ተኣምር ዝኾነ ተጻዋታይ እዩ፣ ይኹን እምበር ምስ ኣቦይ ክወዳደር ኣይክእልን እዩ፣ ምኽንያቱ ደቂ ሰባት ምስ ኢፎ ማለት ኣላየንስ ከተወዳድሮም ስለ ዘይትኽእል። ማራዶና ኣምላኽ ኩዕሶ እግሪ እዩ እንተ ደኣ ኢልና፣ ሜሲ ድማ ካብ ደቂ ሰባት እቲ ዝበለጸ ኣይተሓዙለይ እምበር ኣቦይ ዝበጽሖ ደረጃ ክበጽሕ ዝኽእል ሰብ የለን፣ ዘይከኣል እዩ ክብል ገሊጹ። ማራዶና ጁኒየር ካብ ክርስቲያኖ ሮናልዶን ሜሲን መን ይበልጽ ኢሉ ኣብ ዝተሓተተሉ ድማ ንሜሲ ብጣዕሚ እየ ዝፈትዎን ዘድንቖን። ሮናልዶ ኣብ ጥቓ ሜሲ ከብጽሖ ዝኽእል ብቕዓት የብሉን። ሜሲ እቲ ዝበለጸ ተጻዋታይ እዩ። ኣቦይ ንሜሲ ብጣዕሚ እዩ ዝፈትዎ። ብዛዕባኡ እውን ብዙሕ ግዜ ተዛሪቡኒ ኣሎ ኢሉ መሊሱ። ኣብ መወዳእታ ናትካቶም ዝበለጹ ሰለስተ ተጻወትቲ ስመዮም ተባሂሉ ኣብ ዝተሓተተሉ ድማ ቀዳማይ ኣቦኡ ማራዶና፣ ካልኣይ ሮናልዶ ሉዊስ ናዛሪዮ ዲ ሊማ፣ ሳልሳይ ድማ ዮሃን ክሩፍ ምዃኖም እዩ ወዲ ማራዶና ጁኒየር ማራዶና ሓሳቡ ዝሃበ። ሌድሊ ኪንግ ተሓጋጋዚ ኣሰልጣኒ ሆዜ ሞሪኖ ኮይኑ ከም ተመዘዘ ክለቡ ቶተንሃም ትማሊ ኣምሳይኡ ሓቢራ። ሙሉእ ናይ ጸወታ ግዜኡ ኣብ ቶተንሃም ተጻወተ ኪንግ ነታ ክለብ ወኪሉ 323 ግጥማት ኣካይዱ እዩ። ይኹን እምበር ኣብ ንኡስ ዕድሚኡ ኣብ 2012 ብሰንኪ ተደጋጋሚ መስበርትታት ጫምኡ ክሰቅል ተገዲዱ እዩ። ኣምባሳደር ክለብ ቶተንሃም ኮይኑ ክዓይ ዝጸንሐ ኪንግ ተሓጋጋዚ ኣሰልጣኒ እታ ጋንታ ኮይኑ ክሰርሕ ድማ ብቦርድ ቶተንሃም ከም ተመርጸ ቶክ ስፖርት ኣብ ዓምድታታ ኣስፊራ። ቀንዲ ስርሑ ድማ ናይ ኣካዳሚ ተጻወትቲ ናብ ዓባይ ጋንታ ምስሓብን ከምኡውን ኣብ ምትሕግጋዝ ኣሰልጣኒ ሞሪኖ ኮይኑ ክነጥፍ እዩ። ኣሰልጣኒ ሞሪኖ ድማ ነዚ ጉዳይ ኣመልኪቱ ኣብ ወግዓዊ ዌብሳይት እታ ጋንታ ኣብ ዝሃቦ ሓሳብ፣ ሌድሊ ኪንግ ናብ ኣባላት ቀዳመይቲ ጋንታ ቶተንሃም ምምጽኡ እንቋዕ ደሓን መጻኻ ክብሎ ይፈቱ። ኪንግ ንኩዕሶ እግሪ መስዋእቲ ክኸፍል ዝኽእል ተጻዋታይ እዩ። ኣብ ሜዳ ኮነ ካብ ሜዳ ወጻኢ ኣብ ዕቤት እዛ ጋንታ ብዘለዎ ኣበርክቶ ድማ ኣብ ልቢ ኩሎም ደገፍቲ ቶተንሃም እዩ ዘሎ። ኣነ ናብ ቶተንሃም ካብ ዝመጽእ ጥቡቕ ርክብ ኢና ፈጢርና። ተስፋ ይገብር ድማ ንዘለዎ ተመክሮ ተጠቂምና ኣብ ዕቤት እዛ ጋንታ ሓቢርና ክንሰርሕ ኢሉ። ማንቸስተር ዩናይትድ ንሴኔጋላዊ ኣከፋፋሊ PSG ኢድሪስ ጉዬ ንምፍራም ሓሳብ ከም ዘለዋ ተገሊጹ። ዝሓለፈ ዓመት ካብ ኤቨርተን ናብ PSG ብኣስታት 27 ሚልዮን ፓውንድ ተሰጋገረ ጉዬ፣ ኣብዚ ዓመት ነታ ፈረንሳዊት ጋንታ ወኪሉ ኣብ 33 ግጥማት ተሰሊፉ ብሉጽ ብቕዓት ከንጸባርቕ ክኢሉ እዩ። ኣሰልጣኒ ማንቸስተር ዩናይትድ ሶልሻየር ድማ ነቲ ወዲ 30 ዓመት ሴኔጋላዊ ናብ እንግሊዝ ብምምላስ ኣብ ጎኒ ፖግባን ፌርናንደዝን ከሰልፎ ከም ዝደሊ ካብ ኦልድ ትራፎርድ ዝወጹ ዘለዉ ዜናታት ይሕብሩ። ካብ ዜናታት ማንቸስተር ዩናይትድ ከይወጻና እታ ጋንታ ንብራዚላዊ ተኸላኸላይ ሊለ ጋብርኤል ንምፍራም ወግዓዊ ሕቶ ከም ዘቕረበት RMC ዝተባህለት መርበብ ሓበሬታ ገሊጻ። ብክለቡ 27 ሚልዮን ፓውንድ ተተሚኑ ዘሎ ጋብርኤል ኣብዚ ዓመት ንክለቡ ሊለ ወኪሉ 34 ግጥማት ብምስላጥ ብሉጽ ብቕዓት ከንጸባርቕ ክኢሉ እዩ። ካብ ማንቸስተር ዩናይትድ ብተወሳኺ ክለባት ኤቨርተንን ኣርሰናል እውን ኣገልግሎት ጋብርኤል ንምርካብ ኣብቲ ዕዳጋ ተዋፊረን ዘለዋ ክለባት ኤውሮጳ እየን። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።